ካብልብ ኢሳይያስ ክኣትዉ ካብልብ ህዝብ ኤርትራ ዝወፁ ኣርሆታት ህግደፍ ብሕዱር ፖለቲካዊ ጥፍሽንኡ ዓለም ዝፀየኖ ጭፍራ ኢሳይያስ ጎኒ ጎኒ እቲ ስልጣኑ ክሳብ ዕለተ ሞት ንምንዋሕ ዘዘውትሮ ማእሰርትን ጭውያን ቅትለትን ፕሮፓጋንዳን ንህዝቢ ኤርትራ ንምሓዝ ዝጥቀመሎም ኣርሆታት ስነጥበባውያን ህግደፍ እዮም። ነታ ስነጥበብ እትብል ስም ኣብ ጥቕሲ ምእታዋ ይትረስዑ ኣብ ኤርትራ ብህግደፍ ሓለፋ ዝግበረሎም ስነጥበበኛታት መምዘኒኦም ብሉፅ ስነጥበባዊ ስራሕ ዘይኮነስ ንህግደፍ ብፍላይ ድማ ንውልቀ መላኺ ኢሳይያስ ጭራኻ ነስነስ እናበልካ ኣርሆ ኮንካ ናይ ምውዳስ ክእለትን ቅርብነትን እዩ። ከም ስነጥበበኛ ህግደፍ ኣቓልቦ ናይቲ ስርዓት ክትረክብ ንውልቀ መላኺ ኢሳይያስ ኣኻዕቢትካ ምምጓስን ምፅብባቕን ወይ ድማ ኢሳይያስ ክሰምዖ ዝደሊ ቃላት መሪፅካ ንባርነት ሓርነት ንድኽነት ሃብቲ ንውርደት ሓበን እናበልካ ምድራፍን ምልፍላፍን ክትመልኽ ማዕሪኡ ካብ ልብኻ ዝወፀ ምሲልካ ቁርበትካ ረሃፅ ክሳብ ዝነትዕ ልብኻ ክሳብ ዝትኮስ ክትዋሳእ ኣለካ። ካብዚ ንድሓር በቲ ብውልቀ መላኺ ኢሳይያስ ዕዮ ገዛ ስለያ ስነጥበብ ዝተዋህቦ ባህላዊ ጉዳያት ህግደፍ ኢሳይያስ ኣብዘ ዝርከበሉ ኣጋጣሚ ተዓዲምካ ኣብ ጽምብልና ጽነት ወይ መዓልቲ ሰማእታት ክኢለዮ ዶ እናበልካ ትጭድር ምስ ኢሳይያስ ትሰኣል ወይ ሰላም ትበሃሃል። በዚ ደረጃታት እዚ ሰጊርካ ምእዙዙነትካን እምነትካን ምስ ረጋገጽካ ድማ ከም ጉንዖ ተኣማንነትካን ኣርሆነትካን ነቶም ውድቀት ሃገርን ስቓይ ህዝብን ድንብርፅ ዘይብሎም ኣቦፃ ሃገር ዘለዉ መሓዮታትን ሃሱሳትን ህግደፍ ከተጨፍር ትለኣኽ በቃ ኣኺልዋ እዚኣ ስነጥበብ ኤርትራ ብዘበነ ህግደፍ ስነጥበበኛ ክትበሃል መቃጠሪ ክትከውን ኣለካ። እዞም ኣብ ወርሒ ሓምለ ኣብ ወፃኢ ኣብ ዝካየድ ፕሮፓጋንዳዊ ፌስቲቫላት ህግደፍ ክጭፍሩ ናብ ዝተፈላለየ ሃገራት ወፃኢ ህግደፍ ዝፍንዎም ዘሎ ደረፍቲ ገጠምቲ ተዋሳእቲ ነዚ ክቢልና ዝጠቐስናዮ ረቋ ሒዘማልኡ እዮም። እቲ ዝገርም እዞም ቅድሚ ሕጂ ገሊኦም በቲ ስርዓት ተኣሲሮም ዝተፈትሑ ገሊኦም ሓመይቱ ዝነበሩ እውን ዝርከብዎም ንህዝቢ ብጓይላን ጭፈራን ንምሓዝ ናብ ፌስቲቫላት ህግደፍ ክለኣኹ ተዋዲዶም ዘለዉ ስነጥበባውያን ንፖለቲካዊ ስነ ሓሳብ ህግደፍ ይኹን እንታይ ዓይነት ውርሻ ይሓድጉ ምህላዎም ብዕምቆት ፈሊጦም ኣይኮኑ ናብ ነፋሪት ዓይኖም ዓሚቶም ዝስቀሉ ዘለዉ ሕሰምን መከራን ናይቲ ብዓይኖም ዝርእይዎ ዘለዉ ህዝቢ እውን ጠፊእዎም ኣይኮነን። ስነጥበበኛታት ኤርትራ ዘበነ ህግደፍ ምስቲ መገሻ ዘተኣሳስርዎ ሓደን እንኮን ናይ መወዳእታን ነገር እንተልዩ ገንዘብ እዩ። ክሳብ ዘለኻ እቲ ብምልክት ሓኒቑ ሓሊቑ ዘሎ ህዝቢ መታን ከይርእካ ዓይንኻ ብሓይሊ ዓሚትካ ንግዜኡ ብላዕ ይጭርሕኦም። ጥፍሽና ስነጥበባውያን ህግደፍ እቶም ፍቕሪ ስነጥበብን ፍቕሪ ህዝብን ዝድርኾም ዝነበረ እሞ ዜማታቶም ከም ሓወልቲ ነባሪ ኮይኑ ወትሩ ዘዘክሮም ዘሎ ከም በዓል ኣቶ ኣብርሃም ሰጊድ የማነ ባርያን ኣብርሃም ኣፈወርቅ ናይ ስምዑ እዩ ዘብል። እዞም ከም ኣቶም ሓለፋን ተረፍ ማኣድን ጭፍራ ህግደፍ ዝግፍግፉ ሃሱሳት ህግደፍ ንዘኽድድሉ ጓይላ ከዳምቑ እቲ ክሳዱ ብፀፍላዕ እግሪ ምልክ ተረጊፁ ኪኪኽ ዝብል ዘሎ ህዝቢ ኤርትራ ስክትሽም ይብል ከም ዘሎም ሲሎም እናዘለሉ ዝዋጢዩ ክብረቶም ንምልኪ ሸይጦም ቆረባብሽኦም ኣምሪሖም ገንዘብ ክእክቡ ዝዘሩ ዘለዉ ዕሱባት ግን
እቲ ከም ቁርዲድ ለጊቦም ዘለው ዓጽም ደም ምንታዓቢዎም ዝገድፉሉ ዘለው ኣሰራ ጽፋሮም ጽባሕ ብሕልና ካሓቶም ምዃኑ ክስቆሮም ይግባ። ይኹን እምበር ሕልናዊ ፍርዶም ካብ ኣምላኽ ክረኽቡ ጥራይ ኮናን ክንጽበ ዝግባ። እዞም ኣብወተሃደራዊ ማዓስከርታ ዋሬንጀር ተኸዲኖም እናደረፉ እቲ ኣብ ኤርትራ ሰብኣዊ መሰሉ ተሓልዩ ዘይፈልጥ ገለ ተገዲዱ ገለ ተገፊፉ መብዙርኡ ዝተዋህለለ መንእሰይ ኤርትራ ጊላ ውልቀ መላኽ ኮይኑ ክነብር ዘታለልዎ ባርነት ከቢድዎን ስደት ምስ ነፈፀይ ኣብ ምድረ በዳን ባሕርን ብጅምላ እንክቕዘፍ ድምፂ ዘይኮንዎ ኣብ ወራር ትግራይን ክሃልቕ ዘይተሓለቕሉ ኪንኡ ኣብ ትግራይን ዝተኻየደ ጆኖሳይድን ዓመፅን ወተሃደራዊ ልብሲ ተኸዲኖም ብረት ዓጢቖም ከም ጅግንነት ዝወደስዎ ስነጥበባውያን ህግደፍ ሎሙ ናብ ሃገራት ኤውሮጳን ኣሜሪካን ካናዳን ከይኣትዉ ብሕጊ ክኽልከሉ እንተኣትዮም ድማ ብሓላፍነት ክሕተቱ ኣለዎም። ኣብ ስደት ዘለኹም ኤርትራውያን ደለይቲ ፍትሕን ሰብ ሕልናን ከምኡ ነቶም ኣሕዋትኩምን ኣሓትኩምን ብሰራዊት ኤርትራ ዝተገፍዑኹም ተጋሩ ነዞም ብኣራዊታዊ ጭካንኦም ዘይጣዓሱ ኣራዊት ብኣራዊቱ ኣንበላ ኢና እናበሉ ዝጀሃሩ ዘለዉ ገበነኛታትን ወደስቲ ገበን ኩናትን ጀኖሳይድን ናብቶም ወሃብቲ ቪዛ ዝኾኑ ሚኒስትሪ ጉዳያት ወፃኢት ትነብሩለን ሃገራት ብምፅሓፍን ብምስላፍን መእተዊ ፍቓድ ከይወሃቦም ብሕጊ ከም ዝኽልከሉ ክትገብርዎም እንተኣትዮም እውን እቲ ዝካረይዎ ኣዳራሻት ምስ ጀኖሳይድን ገበናት ኩናትን ዘለዎም ምትእሳር እናቃላዕኹም ከም ዝንፀጉ ክትገብርዎም ኣበርቲዕኩም ክትሰርሑ ይግባእ። እዞም ካብ ልቢ ህዝቢ ኤርትራ ወፂኦም ኣብ ልቢ ኢሳያስ ዝኣተዉ ምስ ኢሳያስ ዝቕበር ደርፍታት ክሰርሑ ዝውዕሉ ስነጥበበኛታት ህግደፍ ዜማታቶም ብኡንብኡ ክርሳዕ እኳ እንተኾነ ሃሱሳዊ ተግባራቶም ግን ከትዋይ ክርሳዕን እዩ። እዞም ንሕስያ ውፁዓትን ግዳያትን ዘይብሎም ደም ህዝቢ ሰትዮም ምልክ እንዳወደሱ ክስውዱ ዝብህጉ ቁርዲድ ህዝብን ሃገርን እዞም መልእኸት ምልክን ዓመፅን ሕልና ካብ ዘይሃለዎም ንሕስያ ክግበረሎም ኣይግባእን። በቢ ዝኸድዎ ህዝቢ ኣምሳያቶም ውልቀ መልእኽትን ወረርትን ክተሓሓዞም ኣለዎ። ምልኪ ፍረስ፣ ሕጊ ንገስ፣ ወራሪ ደምሰስ። ማሃርቅ